سينما سمرة كابيزي رابيزي حيلنا للنار فلتت حبوز دستا سحاب صنيت رفتا نخسر النهار سينما سمرة سلام كميت أنيحكم زخبركم تخطهتلتنا أب channel سينما سمرة زقربو زيناتا سبورت إنا حزنا قريبنا زلنا نمكتتالكم بأخبروت أن عدمنا أقدمنا كم وترو شير لايك سابسكرايب بمقبار كتدقاقوفنا أن تلابنا نعملو تحستوه كنسكركم رونالدو تنك عوتن سعرتن مانشستر يونايتد يخون ا بريمير ليج 14 نطب حيزا اب رابع درجات تسريعه اتركب مانشستر يونايتد بقدام انصار ايفرتون قطيما حدا بحدا دحر مفللا تنك نايت دخمت كريستيانو رونالدو يكحملو جميرو زلوم ابتي اميدا اولد ترافورد استخايده قطم يونايتد تعاوتا بزي موصا رونالدو صقم سولشاير يخونالو تباهيلو توقيسوم رونالدو مخنيات عوتن سعرتن يونايتد يزخون زلو مانشستر يونايتد كتعوت رونالدو يودس مانشستر يونايتد كتسعر دما رونالدو يقس لز رونالدو بصبق كونه بحما نرئست يونايتد بحيتولو از ابلع اليونايتد رونالدو زفطر زلو سلخا ناسلطان تعرموش كلب سولشاير زي بده صقم ان خونه يمصالو يبل امر بحبريتا بي بي سي زوص صحوفم سعرتن عوتن يونايتد مس رونالدو طراي كتححزن مسؤات اساسيركا خغلصن كم زي بلو زردت صحوف ابتنايت مال قطم يونايتد مستا بمعرنت بده دحري اتسرع زل ايفرتون معرم مفللا تنك نايت زي معواتا بكند بملؤم تصاوت يونايتد زوقسو رونالدو كوقسو غبو كم زي كونه ابراهام نسعرتن عوتن اتا كلب قطتا مس رونالدو انا غنازبكا مغلاصو نتا كلب بحما تخيلاك شما سلازخل يونايتد تتعوت وي تسع رونالدو ببقعته كودس بدخامو دما كوقس طراي زغبا يبل اتا حبريتا وسيخم از انت دعته غيرو دما اتي مانشستر يونايتد برونالدو تلمع برونالدو دما تطف زبل زفطر زلو زنبع مرداتات قلطيفو كقنططن كلهم تصاوت يونايتد نسعرتن عوتن كلوبهم بمعرت حتى تكخونن كم زحجز اغنزيبوم ام نفسو كف قطم كل صورنا رونالدو موداقون تصاوتاي زيدل صورن صاطن زفطر سلازخونه صبق كم زي كونه ينغرم دحرت قطم سولشاير ابزهبو قال اب تصاوتاي مولو زي غدل امنت علني انت خونه كسع حج كاب زكايدنا يوم 6 قطمات ابتن 3 طراي كسرنا سلازلنا وصي زلو عوت كان مزغب كدليناي بمبال ابلع الايفرتون قد انت عاوتهم كوصو كم زنبرم تامينو صالح حبل بليفربول يدم غوارديولا كسي مسرتم مصراوي محمد صالح بتتمالي انصار مانشستر سيتي استخايده قطم بريمير ليج زنصبارق دنق بقعت قلب كلوب كسحباخ إلو كم زلو تغليصوم ابت سيتن ليفربول كلتا بخلتا استفلالي يالو قطم مريحنت حيزو صانح اسلطان تشيلسي توماس توكل 16 نطب اواهليلو مريحنتو كدلدل حقي زويوم ابت قطم دما ود 19 عامت صالح اتن ادشوتو بمزغابو نخبرو مليسو دميقوم سنة 2023 مس ليفربول زصنحو علكتيمو زلو صالح بزن صوارق بقعت زبلص تصاوت اوروبا كبلوك يلولم بزخ ليفربول وعلو نختحدثلو زوناون مطن ገንዘብ ክትقربلون كم زلوا كيلاتات باغو يمخرلوم از تزيغيرا غنا مسمر مጥቃዕተን ከደልድላ ዝጓያ ዘለዋ ሓያለ ክለባት ኤውሮጳ ነቲ ብንጉስ ግብጽ ጽዋዕ ሳላሕ ምፍራም ክጓያ ምዃነን አፍሊጦም መስመር መጥቃዕታ ብዝግባእ ከም ዘየደልደለት እትግለጽ ሊቨርፑል ድማ ነዚ ተጻወታይ ልዑል መጠነ ገንዘብ ቀሪባ ቀጥፋ ውዕሉ ዝሐድሰሉ ባይታ እንተ ዘያን ጽፋትሉ ዳሕራይ አምሓዙ ክኸብዳ ምዃኑ መኺሮም እዚ ከምዚሉን ኮሎ ኣብ ድሕሪ ዕረፍቲ ኣብ ዝነበረ ጸወታ ሓደ ደጋፊ ሊቨርፑል ኣብ ልዕልቲ ብድሕሪ ጓርዲዮላ ተቐሚጡ ዝነበረ ተሓጋጋዝ ጓርዲዮላ ብዝፈጸሞ ባእስን ምትንኻያትን ማንቸስተር ሲቲ ኣብ ልዕሊ ሊቨርፑል ክስ መስሪታ ከም ዘላን ጠንቅናይቱ ጉዳይ ክጻረየላ ከም ዝሓተተትን ተፈሊጡ ደጋፊ ሊቨርፑል ብዘንጸባረቆ ዘይሩም ጠባይ ሕርቃኑ ክቆጻጸር ዘይከኣለ ጓርዲዮላ ተቐላጢፉ ናብቲ ነቲ ጸወታ ዝመርሕ ዝነበረ ዳኛ ፖል ቴርነር ክኸሲሱ ተራእዩ እንተኾነ ሰማዕ እዝኒ ብዘይ ምርካቡ ካብ ማዕግርጋር ሓሊፉ ክገብሮ ዝኽእል ኣይነበረን እቲ ጸወታ ካብ ደወሻን ዓግርግርን ስክላ ድሒኑ ብምግሩም ራሚ ተወዲኡ ብዘይካዝ ጓርዲዮላ ዳኛ ቴርነር ንኣከፋፋለ ሊቨርፑል ጄምስ ሚልነር ኣብ ልዕሊ ኣከፋፋለ ማንቸስተር ሲቲ ሲልቫ ብዝፈጸሞ በደል ካልኣይ ብጫ ካርድ ከተርእዮ ነይሩካ ብምባል ከም ዝወቀሶ ተፈሊጡ
አንቸሎቲ በዋዛ አመዋጥሪ አቱም ንፈረንሳዊ ዚዳን ተኪኡ አሰልጣን ሪያል ማድሪድ ዝኾነ ኢጣሊያዊ ካርሎ አንቸሎቲ ነታ ተዳኺማ ከም ዘላ እትግለጽ ዓርሞሽ እስጳኛዊት ክለብ ናብ ንቡር ክመልሳዩ ተስፋ ተነቢሩሉ ዘሎ እንተኾነ አባይታ ዘይሓሰቦ ጸገሚ አጋጢምዎ ዝርከብ በዚ ኸኣ ተወድስቶን 7 ዓመት ምኩራ አሰልጣን ኣብ ከቢድ ቀውስ ከም ዝርከብ ተገሊጹ ኣብ ትማሊ ኣብ መንጎ ሪያል ማድሪድን ኤስፓኞልን ዝተኻየደ ግጥም ላሊጋ ኤስፓኞል 2-1 ድሕሪ ምዕዋታ አንቸሎቲ ናብ ዝኸፍእ ቀውስ ከኣቱ ገይርዎ ከም ዘሎ ተሓቢሩ ዛጊት ኣብ ዝተኻየደ ግጥማት አንቸሎቲ ኣብ 3 ጸወታታት ክዕወት ኣይከኣለን ኣሎ አንቸሎቲ ነዘጋጥም ዘሎ ስዕረት ቀጢፉ ናብ ረብሑ ተዘይለዊጥዎ መጻኢ ሪያል ማድሪድ ኣብ ሕማቅ ክወድቕ ምዃኑ ክኢላታት ይእምቱ ብስእነት ምምዝጋብ ሸቶ አንቆልቂላ ከም ዘላ እትግለጽ ሪያል ማድሪድ እቲ እንኮ ሸቶ ዘመዝግበላ ዘሎ ካሪም ቤንዜማ እዩ ኣብ መዳይ ምክልኻል እውን ናይ ባሓቂ ድኻማት ተርኢ ምህላዋ ይሕበር ኣብ ዝሓለፈ 2 ግጥማት ተሳዒራ ምውጻእ እውን ሓይሊ ምክልኻላ ማዕረኽ እንደደኺሙ ምህላው ዘመልክት ከም ዝኾነ ይግለጽ بخمس زلاتو انت قصيلا صوانا معتار حلما كمخانو باغو تغميتلو اذن تخوينو خا انچولوت عጫኮ ማን ክገጥሞ ከም ዝኽእል ይሕበር توسخت زيناتات ناي قدم بحر تጻወታይ بارسلونا زنبر اندرياس انيستا حنت معلتنا بتا كاتالونياوت كلب كملس كم زدل دحر مغلاصو اب دغفتا غانتا مزارب خوينو بوزحات كابتوم دغفت دما انيستا حد كابتوم رونالد كومان كتكو زخول اسلطنت كخون كم زخل افو مليوم كزارو جميروم አለው ابز اوان جاباناوت كلب فيزل كوبا مسلطان زركب انيستا مس بارسلونا كمكفافال كوينو كاب كتشحن 2018 تጻዊቱ انيستا نتان العل 16 عامتات تتصاوتلا بارسلونا كسلطنا كم زدل زحبره زحلف سمون مس بيبيس ابز غبرو قال محتتيوم بارسلونا ابز اوانت قند طنقمون قلقال بقعت مخانو توقص هولندا واسلطانيا كومان زتكو اسلطنتي حسو امبال كم اتركبيو زنغرلام أسلطاني مانشستر سيتي بيب غوارديولا أب أندورا 500,000 يورو حابيو كم صنحة قالعوم حدا أهقراوي مرماري جوجل ጋዜጠኛታት ኣብ ዘርግሑ ጸብጻብ እቲ ስጳኛዊ ኣሰልጣንነት ገንዘብ ክሳብ 2012 ናብ ዝነበረ እዋን ኣብ ባንክታት ኣንዶራ ብምስጢር ኣቐሚጥዎ ከም ዝነበረ ብምስጢር ክሓብኦ ዝመረጸሉ ምኽንያት ድማ ግብሪ ንኸይከፍለሉ ኢሉ ምዃኑ ሓቢሩ نسالسته زبالو صقواخبت عالمنا امسمر مطقعت اسليفا بعوت كتكسكز صنحت بي اس جي بسنبت مشت مصري نساب زكايدو تقطم زي حسبوتو كبي سعرت غونيفام اذا نشومونتي قطمات ليك فرنسا كتعوتلو كيلا صنحت عرموشش كلب ابزناي سنبت قطم كاب تصبي دغفتا وصا كلت تباديا ترتي عام بزدما ابليك فرنسا ناي فلما سعرت كتقسم تقسيبالام بي اس جي ام بسون شو عتندقناي تصوتا بمنقد كيليان مبابي شوتو كتمزغب كيلا كواتنبر دانيا ناي تصوتا كاب صوتا وصا بمباليو كسرزات رايوم كوينو غنا بي اس جي اب 9 قطمات ليك فرنسا 14 نطب كتوهل الكيلا سلازلا نتا قالت كوين عدد دحري اتسعب زلا لي نسنا 6 نطب غاغان صيفانت ليك تمرح زلا ናይ ቅድም ተጻዋታይ ማንቸስተር ዩናይትድ ዝነበረ ደቡብ ኮሪያዊ ፓርክ ጂሳንግ ደገፍታ ጋንታ ንባህለን ክብርታትን ሃገሩ ዝፈታተን ዓሌታዊ ትሕዝቶ ዘሎ መዝሙር ምዝማር ከቋርጽዎ ተማሕጺኑ እቲ ኣብ ግዜ ኣሰልጣን ኣሌክስ ፈርጉሰን ታ ጋንታ ከም ሞተር ኮይኑ ኣብ ማእከል ሜዳ ዘንቀሳቐሳ ዝነበረ ኣከፋፋለ ነበር ደገፍቲ ዩናይትድ ንኸመግስዎ ኢሎም ደቡብ ኮሪያውያን ስጋ ከልቢ ስለ ዝምገቡ ኒሓለዎም እናበሉ ብዓውታይ ዝምሩ ከም ዝነበሩ ድሕሪ ምጥቃስ ሕጂ እውን ማንቸስተራውያን ንኻልኦት ኮሪያውያን ጻወቲ ነዝ መዝሙሩ ዝደግሙሎም ከም ዘለው ገሊጹ ነዝ መዝሙሩ ዝክሰምዕን ከለኹ ደገፍቲ ዩናይትድ ዝጎጥዩኑ ዘለው ኮይኑ ዝስማዓን ነይሩ ዝበለ ፓርክ ማንቸስተራውያን ነዝ መዝሙሩ ዝሓለፈ ወርሒ ኣብ ልዕሊ ሓድሽ ደቡብ ኮርያ ውጥቃዓይ ወልቭስ ዋንግ ሂቻን ክደግምዎ ምኽኣሎም ኣዝዩ ከም ዘጓህያን ከም ዝሕዘኑን ተዛሪቡ እዚ በልዓት ስጋ ከልቢ ዝብል መዝሙር ንውሽጥና ይጎድኦ ስለ ዘሎ በጃኹማይ ትግድኡና ክብል ድማ ኣብ መወዳእታ ምሕጽንቱ ኣቕሪቡ ወሲኹ ድማ ደቡብ ኮርያውያን ቀደም ስጋ ከልቢ ይምገቡ ከም ዝነበሩ እዞም ናይ ሕጂ ወለዶ ግን ነዚ ባህሊ ዝኣዝዮም ከም ዝጽየንዎ ከረድእ ፈቲኑ ኣብዚ እዋን ወደ 40 ዓመት ኮይኑ ዘሎ ፓርክ ንማንቸስተር ዩናይትድ ኣብ ልዕሊ 200 ግጥማት ክስለፈላ ዝኽኣለ ገዲም ተጻዋታይ ምንባሩ ዝዝከር እዩ
ናይ ቅድም ኣሰልጣኒ ሌስተርን ቸልሲን ዝነበረ ክላውዲዮ ራኔሪ ንዋትፎርድ ክዕልም ምስ ሓለፍታ ክለብ ኣብ ስምምዕ ከም ዝበጽሐ ይሕበር ኣሎ። ብመሰረት ጋዜጣታት ኢጣልያ እቲ ወዲ 9 ዓመት ኢጣልያዊ ኣሰልጣኒ ሓድሽ ኣሰልጣኒ ዋትፎርድ ኮይኑ ክሰርሕ ሰማማዕ ዘሎ እታ እንግሊዛዊት ክለብ ነቲ ከሰልጥና ጸንሐ እስጳኛዊ ዚስኮ ሞኔዝ ዝሓለፈ ሰሙን ድሕር ምብራራዩ። ዋትፎርድ ራኔሪ ናይ 2 ዓመታት ውዕል ቀሪባትሉ ከም ዘላውን እተን ጋዜጣታት ኣመልኪተን። ኣብ 2016 ሌስተር ሲቲ ዘውዲ ፕሪምየር ሊግ እንግሊዝ ክደፍ ብምግባሩ ካብ ሓለ ወገናት ብዙሕና ኣዳን ሞጎስን ዝረኸበ ራኔሪ ንክለባት ቸልሲ፣ ጁቬንቱስ፣ ኣትሌቲኮ ማድሪድ፣ ቫሌንሺያ፣ ኢንተር ሚላንን ሮማን ዘሰልጠነ ኣዝዩ ምኩር ዓላሚ ከም ዝኾነ ይዝንገረሉ። በዚ ድማ ዋትፎርድ ነዛዕባ ኣሰልጣኒ ዝክትረክብ ምኽኣላ ኣዝያ ዕድለኛ ምዃና ተንተንቲ ስፖርት ይገልጹ። ዋትፎርድ ነቲ ብተጻወታ ኣዝፍቱ ምዃኑ ዝንገረሉ ኣሰልጣኒ ኣክተባሮ ብምኽኣላ ኣብዚ ዓመት ስፖርት ዝኣሰልጣኒ ኣሰወጎት ቀዳሚት ጋንታ ኮይና ኣላ። ተኸላኻላይ ኣርሰናል ጋብሪኤል ማጋላስ ብቐዳም ኣንጻር ብራይተን ተሰሊፉ ኣብ ጻወተሉ ዝነበረ እዋን ስኑ ከም ዝተሰብረ ተሓቢሩ። እቲ ብራዚላዊ ኣብቲ ኣርሰናል 2-0 ዝተዓወተሉ ግጥም ምስ ክልተ ተጻወቲ ብራይተን ማለት ምስ ሓላዊ ልዳት ሮበርት ሳንቼዝን ምስ ተኸላኻላይ ሉዊስ ዳንክን ድሕሪ ምግጫዊ ስኑ ተሰይሩ። ማእከላይ ዳኛ ጸወታ ከም ዝተዛዘመ ዝሕብር ፊስካ ምስ ነፍሐ ድማ ነታ ካብ ቦታ ኣብ ጎነጽ ሞሊቓ ኣብቲ ሜዳ ዝጠፍእ ስኑ ክደልብ ጉያዩ ናብ ማእከል ሜዳ ከኣቱ ተራእዩ። ኮይኑ ግና ደልዩ ክረኽባ ከም ዘይከኣለ ክፍለጥ ተኻይሉሎም። ቀንዲ ኣድናቅን ደጋፍን ኤቨርተን ምዃኑ ዝንገረሉ ወዱ ንዋይን ሩኒ ዝኾነ ወዲ 11 ዓመት ካይሩኒ ምስ ትሕቲ 12 ዓመት ማልያ ማንቸስተር ዩናይትድ ለቢሱ ኣንጻር ሊቨርፑል ኣብ ዘካየዶ ጸወታ 4 ሸቶታት ከመዝግብ ብምኽኣሉ ብኣጉ ኣቓልቦ ዓበይቲ ክለባት ስሒቡ። ዋላ እኳ ዩናይትድ ኣብቲ ግጥም 5-4 ተተሰዓረት ካይሩኒ 4 ሸቶታት ክቆጽረላ ምኽኣሉ ግና ኣመነ ያኮሪዓ። ካይሩኒ ኣብቲ ግጥም ሱፐር ሃትሪክ ምስ ሰርሐ ናይ ማሕበራዊ መራኸቢታት ሰዓብቲ ዝኾኑ ልዕሊ 66,000 ሰባት እዮም ዮሃና ክብልዎ ኣምስዮም። ካይሩኒ በዚ ኸዶ ዘሎ መገዲ ተቐጺሉ ካብ ኣቡኡ ንላዕሊ ክደምቕ ከም ዝኽእል እዮም ዝበዙሕ ተንተንቲ ኩዕሶ እግሪ ዓዲ እንግሊዝ ዝሰማምዕሉ። ፍሉጥ ናይ ዓለምና ተጓሳጣይ ነበር ኣሜሪካዊ ማይክ ታይሰን ምስቲ ኣብ ዩቲዩብ ልዕሊ 3 ሚልዮን ሰዓት ከም ዘለዎ ዝንገረሉ ሎጋን ፓወል ንኽጓሰጥ $100 ሚልዮን ይሓትት ከም ዘሎ ተገሊጹ። በገዛእ ፍቃዱ ካብ ጸወታ ንብዙሕ ዓመታት ተኣልዩ ድሕሪ ምጽናዕ ሕጂ ናብቲ ግጥም ዝምለስ ዘሎ ታይሰን ርቡሕ ገንዘብ ክርከቦ ዝኽእል እንተኾይኑ ምስ ዝወዲ ዓዲ ዝኾኑ ተጓሳጣይ ክገጥም መደብ ከም ዘለዎ ብተደጋጋሚ ክገልጽ ጸኒሑ እዩ። ክልቲኦም ተጓሰጥቲ ክጋጠሙ ተኽኢሎም ብውሕዱ 75 ሚልዮን ህዝቢ ክዕዘቦም ከም ዝኽእል ግምታት ኣሎ። ጋዜጣ ኒውዮርክ ታይምስ ቅድሚ ሕጂ ኣብ ዘውፀቶ ጸብጻብ ታይሰን ኣብ ዘን ዝሓለፈ 10 ዓመታት ብድምር $400 ሚልዮን እቶት ግሒጡ ክትብል ሓቢራ ነይራ እያ። ኮይኑ ግና ታይሰን ገንዘቡ ኣመሓዲሩ ስለ ዘይከኣለ ኣብዚ እዋን ኣብ ከቢድ ዕዳ ተሸሚሙ ዝርከብ። ነዚ ዕዳ ዝምሕወይ ዝኾነ ገንዘብ ተረኸበ ኢሉ ድማ እዩ ኣብ እርጋኑ ደጊሙ ናብቲ ሓደገኛ ግጥም መኸተ ከቢድ ሚዛን ውስጥ ዝምለስ ዘሎ። ፍትዋት ተኸታተልትና ሎሚ ዝበልናዮም ትሕዝቶ ዜናታት ስፖርት ኣብ ዝፈጺምና ኣለና። ሰላም